ሰይቲ ሞባይልስ እንታይ ክትገብረልኪ ኢኺ ገዚእኽያ? ዋ፣ ኣድራጋ ክድውለልካ፣ በዚ ድውለልካ፣ በዚ ቢዚ ትብለኒ፣ በዚ ደርፊ ሰምዓላ ገለ ከምኡታት። ቴሌፎን ግን ተደዊላ ናቲ ኣሉ። ኦያ፣ ኣጊሩ። እስኪ፣ ሓንሳብ፣ ሓንሳብ እስኪ ሓሉ፣ ሓራይ። ካብኣ ትወንበር። ኣስመራ ሽኮር እኮ ኢለ። ትኹን ባዕላ ትፈልጥ። ኣነ ዝኾነት ኣንስተይቲ ከተድንቕ ኣይፍቀደልካን ኢለካ ዶ? ነስመራስ ባዕላ ትፈልጥ? ኣድያ? ኣይፈልጠካ፣ ኣይትፈልጠኒ ኢለ ቦርሳይ ጠቕሊለ ክመጽእ። ሶሪ። ጽናሕ፣ ጽናሕ፣ ቧ፣ ጽናሕ ባ። ጸገም የለን፣ እዚ ኸኣ ዘጋጥም እዩ። ንዓይ ስኽ እኮ፣ ከምዛ ዕምበባ ብደይ ፍዮሪ ድዩ እንታይ፣ እንታይ? ብደይ ቫዞ። ከምዚ ባኺ ኢኻ። ጸገም የለን። ንዓይ ከኣ ስኽ እኮ ከምዛ ባዞ ደይብላ ዕምበባ እኮ ኢኺ። ኣነ እኮ ብዘይ ብኣኺ። እዚኣ ኣነስ ሓንቂቐልካ እየ ኣፍ ኣፍካ ዝምልሰልካ። ኣነ እኮ ብዘይ ብኣኺ ከምዛ ባዞ ደይብላ ዕምበባ እኮ እየ። ስቲል ኣክሽን። ፍቕርና እኮ ምቁርን ነዊሕን ጣዕሚ ዘለዎ ገነት። እንታይ ድሞ ቅርስቲ መዓልቲ እያ እታ? ከምዚ ድመጽእ እንድኸይድ እንከሎ ድዩ ወደይ?